ኣብ ዝመጽእ ዘሎ ቀውዒ ዝተፈላለየ መልክዕ ካብ ቦታ ናብ ቦታ ዝፈላለ መልክዕ ቫይረስ ኮሮና ክህሉ ከም ዝኽእል ተሓቢሩ። ምምሕዳር ከተማ ስቶክሆልም ምምርቓሕ ገንዘብ ዞባታት ንግዚኡ ደው ከብሎ ከም ዘድሊ ሓቢሩ። ሰላም ንዓኹም ይኹን ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም ንሎሚ ረቡዕ 8 ሓምለ 2020 ዘዳለናዮ ዜና ናባኹም ከብሎ እየ። ምሳኹም ዘለኹ ንያት ሚካኤል እየ። ናብ ዝርዝራቱ። ኣብ መወዳእታ ሓጋይን ምጅማር ቀውዕን ዝተፈላለየ መልክዕን ኣብ ዝተፈላለየ ቦታታትን ዝረኣይ ናይ ምልባዕ ቫይረስ ኮሮና ማለት ክሉስተር ስሚታ ብዝብል መጸውዒ ሕክምና ዝፍለጥ ኩነታት ክህሉ ትጽቢት ከም ዘለዎ በዓል መዚ ህዝባዊ ጥዕና ሽወደን ኣፍሊጡ። ዋና ዳይሬክተር እቲ በዓል መዚ ዮሃን ካርልሶን ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ ሓበሬታ፣ ኣብ ሽወደን ኣብ ህጹጽ መሐከሚ ቦታታት ሓገዝ ዝወሃቦምን ቁጽሪ ብኮሮና ዝሞቱ ሰባት እንዳጎደለ ይመጽእ ምህላውን ጽቡቕ ምዕባለ ይረኣይ እኳ እንተሃለወ፣ ኣብ ዝመጽእ ዘሎ እዋን ቀውዒ ግን ብቦታን ዝርግሐን ክፈላለ ዝኽእል ሓድሽ ናይ ምልባዕ ሓደጋ ከም ዝህሉ ኣመልኪቱ። በዚ መሰረት ዝተፈላለያ ዞባታት ሽወደን ነዚ ሓድሽ ናይ ምልባዕ ኩነታት ንምምካት ኣበየ ዞባኡ ዝሳነ መምርሒታትን ምኽርን ከም ዝወፀ ኣፍሊጡ። እቲ በዓል ስልጣን ብምውሳኽ ኣብዚ ሒዝናዮ ዘሎና ሓጋይ ንዕረፍቲ ዝግበሩ መገሻታትን ካልኦት ምንቅስቓሳትን ናይ ገዛእ ርእሶም ተራ ከም ዝህልዎምን ድሕሪ ምምልካት፣ ኩሉ ሰብ ተዋሂብዎም ንዘሎ ምኽርን መጠንቀቕታን ከየቋረጸ ክስዕቦም ተላብዩ። ዞባዊ ምምሕዳር ስቶክሆልም ናብ ቁጠባዊ ጸገም ዘለዎም ካልኦት ዞባዊ ምምሕዳራት ፋይናንሳዊ ጸገማት ንምዝናቕ ተባሂሉ ዘበርክቶ ዝነበረ ብጽሒት ፋይናንሳዊ ሓገዝ ብሰንኪ ኮቪድ-19 ዝተፈጥረ ኩነታት ንግዚኡ ደው ከብሎ ከም ዝደሊ ፖለቲከኛታትን ሰብ መዚ ምምሕዳር ከተማ ስቶክሆልም ኣፍሊጦም ኣለዉ። ብኣሰራርሓ ፋይናንሳዊ ምሕደራን ባጀትን ሃገረ ሽወደን ካብ ርብሕ ዝበሉ ዞባዊ ምምሕዳራት ገንዘብ ብምምጻእ ናብ ብቁጠባዊ እቶት ዝደኸሙ ዞባታት ገንዘባዊ ድጎማ ከም ዘመራቕሕ ዝፍለጥ ኮይኑ፣ ኣብዚ ሕጂ እዋን ግን ብሰንኪ ቫይረስ ኮሮና ተፈጢሩ ዘሎ ኩሉ መዳያዊ ምምዝባል ዞባ ስቶክሆልም እዚ ኣሰራርሓ እዚ ንግዚኡ ክውንዘፈሉ ከም ዝደሊ፣ ኣብ ክንድኡ መንግስቲ ካልኦት ፍታሓት ከናዲ ከም ዝግባእ ኣፍሊጡ ኣሎ። ይኹን እምበር ካልኦት ዞባታት ሽወደን እዚ ናይ ዞባ ስቶክሆልም ኣብ ሓሳብ ዘይፍትሓዊ እዩ ክብሉ ኣማሪሮም። ዞባ ስቶክሆልም ብሕሳብ ሓደ ተቐማጢ ስቶክሆልም ዓመታዊ 682 ክሮነር ንኻልኦት ዞባታት እጃም ከም ዝኸፍል ይፍለጥ። ኣብ ሽወደን ብዝሒ ዘለዎም ተኻረይቲ ገዛ ብሰንኪ ቫይረስ ኮሮና ተፈጢሩ ዘሎ ቁጠባዊ ምዝንባላት ዝተበገሰ ስእነት ስራሕን ካልኦት ናይ እቶት ጸገማትን ወርሓዊ መኽፈሊ ክራይ ገዛ ዝተሸገሩ ዜጋታት ከም ዘለዉ ማሕበር ተኻረይቲ ገዛ ሽወደን ሂረስጌስትፎሬኒንገን ሓቢሩ። ምስ ምስሕፋሕ ለበዳ ኮሮና ተተሓሒዙ ብዙሓት ዜጋታት ብውልቅን ብትካላትን ደረጃ ብሰንኪ ዝወረደ ቁጠባዊ ማህሰይቲ ዋላ እኳ ዝተፈላለየ ፍታሓት እንተተገብሩ፣ ብዙሓት ውልቀ ሰባት ግን ንዝነበሮም ናይ ስራሕ ዕድላትን እቶትን ዝሽፍን ስለ ዘይኮነ፣ ኣብ ከምዚ ዝኣመሰለ ጸገም ናይ ዝወደቑ ቁጽሪ ካብ ግዜ ናብ ግዜ ናብ ማሕበር ዝመጽእ ዘሎ ሕቶታት እንዳዛየደ ምምጽኡ ጸብጻባት ኣረጋጊጾም። እቲ ማሕበር ብወገኑ ዋላ እኳ ኣካረይቲ ገዛ ኣብ ከምዚ ዝኣመሰለ እዋን ክራይ ገዛ ክምሕሩ ይኹን ከወንዝፉ ዘገድድ ሕጊ እንተዘይሃለወ፣ ዝተወሰነ ናይ ፍታሕ ኩነታት ከተኣታትዉ ይሓትት ምህላው ኣመልኪቱ። ኣብ ሽወደን ቁጽሮም ኣስታት 6,000 ዝኣኽሉ ህጻናት ምስ ሓዲኦም ካብ ወለዶም ወይ እውን ንበይኖም ካብ ህውከትን ጎነጻውን ስድራ ቤቶም ብምህዳም ኣብ ሰቱ መዕቆቢ ቦታታት ከም ዝነብሩ ሓድሽ ዝወጸ መጽናዕታዊ ጸብጻብ ኣረጋጊጹ። እዚ ብተሓላቒ ማሕበር መሰል ህጻናት ብሪስ ከምኡውን ብግብረ ሰናይ ማሕበር ስታዲስ ሚሽን ዝተገብረ ሓበራዊ መጽናዕቲ፣ ብዙሓት ህጻናትን ቆልዑን ኣብ መዕበይኦም ብዝተኸስተ ህውከትን ጎነጻዊ ዕግርግርን ካብ ወለዶምን ስድራ ቤቶምን ብምህዳም ከም ዝዕቀቡን፣ ዝበዝሑ ካብዚኦም ብሰንኪ ኣቦታቶም ኣብ ልዕሊ ኣዴታቶምን ዝኽተልዎ ጎነጻዊ መጥቃዕቲ ካብ ዝወርዶም ማህሰይቲ ከም ዘምልጡን ኣብ ስቱር ኣድራሻታት ክነብሩ ከም ዝግደዱ እቲ መጽናዕቲ ኣመልኪቱ። ብሰንኪ እዚ ስድራ ቤታዊ ጎንጽታት እንዳተራእዩ ዝዓበዩ ቆልዑ ኣብ ህይወቶም ዝህልዎም ጽልዋ ኣሉታዊ ከም ዝኾነ ዝመስከረ እቲ መጽናዕቲ፣ ፍሉይ ሕጋውን ማሕበራውን መፍትሕታት ከም ዘድሊ ኣመልኪቱ። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 73,344፣ ዝሞቱ ከኣ 5,447 ሰባት በጺሖም ከም ዘለውን ሎሚ ኣብ ዝተዋህበ ጋዜጣዊ ዋዕላ ተሓቢሩ። መንገዲ ኣየራት ፈረንሳን ኔዘርላንድን ብሰንኪ ካብን ናብን ከተማ ዮተቦሪ ዝቐርበን ዘሎ ልዑል ጠለብ ገያሾ በረራታት ክጅምራ ከም ዝወሰና ሓቢረን። እተን ትካላት ሃገራት ኤውሮጳ ኣንቢረንኦ ዝነበራ እገዳታት መገሻ ከፋኹሳ ብምጅማረን፣ እዚ መስመር ዮተበሪ ከኣ ካብ ዕለት 27 ሓምለ ከም ዝጅምር ሓቢረን። ሃገራት ሕብረት ኤውሮጳ ነቲ ኣብ ሃገረ ፊሊፒን ኣብ ልዕሊ ነጻ ጋዜጠኛታት ዝተወሰነ ክስን ፍርድን ንመሰል ናጽነት ምዝራብን መሰላት ዲሞክራስን ዝጻረር ብምዃኑ ተቓውሞኦም ናብ መንግስቲ እታ ሃገር ኣስሚዖም። ቤት ፍርዲ ፊሊፒን ንጋዜጠኛታት እቲ ዝዓበየ ብሕታዊ ማዕከን ዜና ንመንግስቲ ዘነውር ጸብጻብ ሰሪሕኩም ተባሂሉ ብማእሰርቲ ክቕጽዑ ከም ዝወሰነ ይንገር። እቲ ንለበዳ ቫይረስ ኮሮና ብምቅላል ንሃገሩን ህዝቡን ብሸለልትነትን ዋዛ ፈዛዛን ከመሓድር ብምፍታን ብዙሕ ጉድኣት ከም ዝወርድ ዝገበረ መራሒ መንግስቲ ብራዚል ብቫይረስ ኮሮና ከም ዝተለኽፈን በዚ ኸኣ ካብ ሶኒ ኣትሒዙ ተወሺቡ ከም ዘሎ ጸብጻባት ማዕከናት ዜና ኣረጋጊጾም። እቲ መራሒ ኣንጻር እቲ ካብ ዓለማዊ ውድብ ጥዕና ዝወሃብ ዝነበረ ምኽርን ድንገጋታትን ከቃልል ክቃወምን ከም ዝጸንሐ ይፍለጥ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልውና ርሕቀትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቐምና ከነተግብሮምን ነዘኻኽር። ዝኸበርኩም ተኸታተልቲ መደብ ኣልኮምፒስ ትግርኛ፣ ብዝተሳለጠ መንገዲ ንምክትታል ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ፣ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ንሎሚ ዘዳለናዮም ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዘሎ ናይ ዜና ፈነወና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።